ሰላም ከመይ ትውዕሉ ክብራት ሰማዕትና ዛሃር ሜኒ ሚድያ እዩ ኣርስተ ዜናታት ብምቕዳም ንሎም ሐሙስ 21 ሓምለ ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና ንምክትታልኩም ንዕድም ሎም ሐሙስ መጠን ሙቐት 35 ዲግሪ ሴንቲግሬድ ክበፅሕ ይኽእል እዩ ተባሂሉ መስርሕ ፍርዲ ናይቲ መምሃራን ዝቐተለ ተምሃራይ ማልም ምጅማሩ ተገሊጹ ዋጋ ኣባይቲ ምንቁልቋል ይቕፅል ኣሎ ወልፊ ኣልኮላዊ መስተን ዕፀ ፋርስን ዘለዎም ሰባት ዝሕግዛ መስመራት ይስስን ኣለዋ ኣርስተ ዜናታት ክትሰምዑ ፀኒሕኩም ክብራት ሰማዕትና ዝርዝራቱ ይቕፅል ኣብ መላ ኣውሮፓ ተኸሲቱ ዘሎ ሃሩር ናብ ሽወደኑን የስፋሕፍሕ ምህላው ተገሊጹ እዚ ልዑል መጠን ሙቐትን ነቕፅን ናብ ባርዕ ጫካ ከምርሕ ይኽእል እዩ እዚ እናኾነ ሎም ሐሙስ መጠን ሙቐት ካብ 30 ዲግሪ ሴንቲግሬድ ክሳብ 35 ዲግሪ ሴንቲግሬድ ክበፅሕ ከም ዝኽእል ኣብ ክፍሊ ኣገልግሎት ሜትሮሎጂ ሽወደን ክኢላ ኩነታት ኣየር ሶቪያ ሶደበርግ ገሊጻላ መስርሕ ፍርዲ ናይቲ ኣብ ካልኣይ ደረጃ ቤት ትምህርቲ ማልም ክልተ መምሃራን ብምቕታል እተኸሰ ወዲ 18 ዓመት ተምሃራይ ትማን ረቡዕ ከም እተጀመረ ሬድዮ ሽወደን ጸብጺባ ጠበቓ ተኸሳሲ ዓሚሉ ነዚ ቅስለት ከም ዝወዓሎ ክእመን ምዃኑ ገሊጹ ኣሎ እዚ መንእሰይ ገበነኛ ኮይኑ እንድሕሪ ተረኺቡ እቲ ቤት ፍርዲ ሰፊሕ ምርመራ ስነ ልቦናዊ ሓበሬታ ገበነኛ ንኽግበር ትእዛዝ ከመሓላልፍ ከም ዝኽእል ይግለጽ ኣሎ እዚ እንድሕሪ ተገይሩ እቲ ገበነኛ ኣብ ክንዲ ማእሰርቲ ኣብ ትካል ጥዕና ኣእምሮ ግዱድ ክንክን ክወሃቦ ይኽእል እዩ ብመሰረት ጸብጻብ ሬድዮ ሽወደን ኣብ ኣዋርሕ ሰነን ቀዳማይ መፋርቕ ሓምለን ኣብ መላእ ሽወደን ዋጋታት ንብረት ምንቆልቋሉ ይቕፅል ምህላው ካብ ትካል ቫልዩ ጋርድ እተረኽቦ ሓደስቲ ኣሃዛት ኣመልኪቶም ብዘይካዚ ብምኽንያት እዚ ክስተት ንብረት ንምሻጥ ንውሕ ዝበለ ግዜ ይወስድ ምህላው ሬድዮ ሽወደን ጸብጺባላ ሸየጥትን ሸመትን ዋጋታት ንብረት ክልወጡ እዮም ኢሎም ትፅቢት ኣሕዲሮም ምህላዎም ኣካያዲት ኤጀንሲ ሪል ስቴት ዞባ ስቶክሆልም ቢዩር ፎሰስ ክሪስቲና ሄንሪክሰን ኣመልኪታ ናብ ስም ኣልቦ ሓገዝ ምሕተቲ ማእከላት ዝድውሉ ወልፊ ኣልኮላዊ መስተን ዕፀ ፋርስን ዘለዎም ሰባት ቁጥሮም እናወሰኸ ክመፅእ ምፅንሑ ተገሊጹ ምስ ዓቢ ብምውድዳር ኣብ መጀመርታ መፋርቕ ዝሒዝናዮ ዘለና ዓመት ጥራይ ናብ ምሕተቲ ሓገዝ ድርጊ ህያፐን ዝግበሩ ፃውዒታት ብ27 ሚእታዊት ምውሳኹም ኣብቲ ትካል እትሰርሕ ኣንሶፊ ገሊጻ ዝበዝሑ ናብዚ ማእከል ፃውዒት ዝገብሩ ዓማዊል ፈለምቲ ፀዋዕቲ ምዃኖም ዝገለጸት ሶፊ ብዛዕባ ኩነታቶም ንማንም ካልእ ሰብ ነጊሮም ዘይፈልጡ ምዃኖም ወሲኻ ኣመልኪታ ምስ ሃርሜኒ ሚድያ ኹም ዘለኹም ክብራት ሰማዕትና ብምኽንያት እቲ ንክልተ ሳምንታት ዝቐጸለን ብሰሉስ ደው ዝበለን ኣድማ ፓይለታት መንገዲ ኣየር ስካንዲኔቭያ ትማን ረቡዕ ካብን ናብን ኖርዌይ ዝግበሩ 70 በረራታት ምስራዞም ተገሊጹ ኣስታት 900 ፓይለታት መንገዲ ኣየር ስካንዲኔቭያ ካብ ሓምለ 4 ክሳብ ሰሉስ 19 ሓምለ ብሰንኪ ዘካየዶ ኣድማ ካብን ናብን ኖርዌይ ዝግበሩ 2497 በረራታት ከም ተሰረዙ ዝፍለጥ ኮይኑ ሕጂ እቲ ኣድማ ደው ኢሉሉ ኣብ ዘለወሉ እዋን እውን እንተኾነ ትራፊክ ናብ ንቡር ክሳብ ዝምለስ ግዜ ከም ዝሓትት እዩ ዝግለጽ ዘሎ ካብዞም ዝተሰረዙ 70 በረራታት እቶም 50 ናይ ውሽጢ ሃገር 18 ኣብ ውሽጢ ሸንገን ዝግበሩ ኣህጉራውያን በረራታት እቶም ዝተረፉ ክልተ ከዓ ካብ ሸንገን ወፃኢ ዝግበሩ ኣህጉራውያን በረራታት ምዃኖም ኖርዌይ ቱዴይ ጸብጺባላ ሎም ተሰሪዞም ዘለዉ በረራታት ኦስሎ 25 በርገን 7 ስታቫንገር 6 ቦዱ 5 ትሮምሶ 5 ትሮንዳይም 4 ኣልታ 2 ናርቪክ 2 ኣሉሱንድ 1 ባድፎርስ 1 እዮም ኣብ መወዳእታ ኣብ መወዳእ ወቕቲ ሳመር ኖርዌይ ክትባት ማንኪፖክስ ንምክልኻል ዘኽእል ብልቃጣት ክትባት ክትወስድ እያ ክብል ሃገራዊ ትካል ህዝባዊ ጥዕና ኖርዌይ ብሰሉስ ኣፍሊጡ እቲ ዶዛት ገና ኣይበፅሓናን ዘሎ ክሳብ መወዳእታ ሳመር ኣብ ኢድና ከኣትዩ ክሳብ ሽዑ ትካልና
እዚ ክትባት ኣብ ኖርዌይ ብኸመይ ኣብ መዓላ ይውዕል ዝብል ሙሉእ መምርሒ ኣብ ምጽፋፍ እዩ ዘሎ ክትብል ሄሌና ኔይሚ ኤዲ ንኤንቲቢ ሓቢራላ። እቲ ክትባት ብቫይረስ ማንኪፖክስ ንዝተጠቕዑ ሰባት ክወሃብ በዚ ድማ ንምስፍሕፋሕ እቲ ቫይረስ ንምግታእ ክስራሕን ምዃኑ ወሲኻ ገሊጻላ። ሃገራት ኣውሮፓዊ ሕብረት ብመሰረት ዘለወን ብዝሒ ህዝቢ ነዚ ዶዛት ኣብ መንጎን የመቃርሕዎ ምህላውን ኖርዌይ ቱደይ ጸብጺባላ። ሽወደን ን1,500 ዝኸውን እኹል ብልቃታት እቲ ክትባት ክትወስድ ተዳልያ ምህለዋ ዝገለጸ ኣገልግሎት ዜና ቴቴ ኖርዌይ ክንደይ ብልቃታት ክትወስድ ምዃና ከም ዘይተፈልጠ ወሲኹ መልኪቱላ። ሕማም ማንኪፖክስ ኣብ ማእከላይን ምዕራብን ኣፍሪቃ ን10ታት ዓመታት ዝጸንሐ ሕማም ምዃኑ ጸብጻባት የመልክቱ። እምባር ክቡራት ሰማዕትና ንሎሚ ሐሙስ 21 ሐምለ ብሃርሜኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዝተፈጺሞም ኣለዉ። ስለምክትታልኩም ኣዝና ንምስግን ሰላም።